ንሕና ግን እግዚኣብሔር ጸግኡ በዚሕልና፣ ምሕረቱ በዚሕልና፣ ነዛ መዓልቲ እዚኣ ትኸውን ዕድል ስለ ዝሃበና ነመስግኖ። ሃሌሉያ። ናይ ሎሚ መልእኽተይ ዕላማ ናይቲ መልእኽቲ ዝብል እዩ። ዕላማ ናይቲ መልእኽቲ። ሃሌሉያ። እግዚኣብሔር ኩሉ ግዜ መልእኽቲ ኣለዎ። ዕላምኡ ትሕዝትኡ እንተደይፈሊጥና ግን ኣብ ኮንቱ ምጽዓር እዩ ዝኸውን። ስለዚ ኣብቲ ዝልእኾ ኣብኡ ዕላማ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ንሓደ መልእኽቲ እግዚኣብሔር ይልእኸካ፣ ንሓደ ዕዮ እግዚኣብሔር ይልእኸካ፣ ንሓደ ትእዛዝ እግዚኣብሔር ይእዝዘካ። ነቲ ዕላምኡ እንተደይተረዲእኻ ግን ብጌጋ እውን ክትከይድ ትኽእል ኢኻ። ስለዚ መጀመርያ እግዚኣብሔር ዝብለና እንታይ እዩ ዝብል ዘሎ ክንብል ይግባኣና። እንታይ እዩ ዝብለና ዘሎ ክንብል ወይ እንታይ ዕላማ ናይቲ መልእኽቱ? እዚ ክንሓትት ይግባኣና። ከም መበገሲ ዝሓዝክዎ ጥቕሲ ወይ ኣተኪረ ክምህሮ ዝደለኹ፣ ወንጌል ዮሃንስ ምዕራፍ 13፣ 34፣ 35 ኣለና። ብስም የሱስ ክርስቶስ ከምዚ ይብል፣ "ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ።" ሃሌሉያ። እቲኣ ሓድሽ ትእዛዝ ዝህበኩም ኣለኹ ክትብል እየ ደልያ ዘለኹ። ኢየሱስ ክርስቶስ ጎይታ እዩ። 35 እንድሕር ቀጺልና፣ "ንሓድሕድኩም ፍቕሪ እንተልያትኩም በዚ ደቂ መዛሙርተይ ምዃንኩም ኩሉ ይፈልጥ እዩ።" ሃሌሉያ። ኢየሱስ ክርስቶስ ጎይታ እዩ። ይእዝዝ ኣሎ ወይ መልእኽቲ ይህብ ኣሎ። ስለዚ ዕላማ መልእኽቲ ናይ ኢየሱስ ክርስቶስ ክንፋቐር ንሓድሕድና፣ መልክዕና ኣይኮነን፣ ጽባቐና ኣይኮነን፣ ብኣመጻጽኣና ኣይኮነን፣ ብትሕዝቶና ኣይኮነን፣ ብብጽሒትና ኣይኮነን። ብኸምኡ ግን ክንፋቐር ከምቲ ክርስቶስ ብኸምኡ ዘፍቀረና፣ ብኸምኡ እያ ትብለና እኮ እታ ጽሑፍ። ዋላ ክርስቶስ ክብል ከሎ እግዚኣብሔር ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩ። ክርስቶስ ስለ ዋላ ሓደ ነገር ከይሃብናዮ የፍቅርና። ኣነ ንዓኹም ከኣ ከምኡ ከፍቅረኩም ይግብኣኒ። እቲ ዓብዪ መምህርና ክርስቶስ እዩ። ክዛረብ ከሎ ኣብ ጽሑፍ እንታይ ኢሉ መጽሓፍ ቅዱስና? "ኣብ ምድሪ ንሓደ እኳ ኣቦ ኣይትበሉ፣ ኣቦኹምስ ኣብ ሰማያት ኣሎ።" ኣብ ምድሪ ንሓደ እኳ መምህር ኣይትበሉ፣ መምህርኩምስ ኣብ ሰማያት ኣሎ። ሃሌሉያ። ኣብ ምድሪ ኣቦታት ኣለዉ፣ ኣብ ምድሪ መምህራን ኣለዉ እዮም። ልዕሊ ኩሉ መምህር ዝኾነ፣ ልዕሊ ኩሉ ኣቦ ዝኾነ ግን እግዚኣብሔር ኣምላኽ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ እቲ ዕላማ መልእኽቲ እንድሕር ኣጸቢቕና ደይሓዝናዮ ክንሃጽጽ ኢና። ዕላማ ዘይብልና ከ ክንጎይ ኢና። ስለዚ ክንምስል ከለና ኣብ ምድርና ወይ ኣቦታትና እውን ካብ ጉይ ምውዓል ክሳድ ምሓዝ። ንብዙሕ ነገራት ክትሽፍን ትኽእል ኢኻ ጎይኻ፣ ግን ንሓንቲ ነገር እንድሕር ኮይና ኣብ መወዳእታ ዋላ ተበጺሕካያ ደኺምካ ክትበጽሓ። ምስ ሙሉእ ሓይልኻ ግን ኣብታ ትደልያ ዘለኻ መንገዲ፣ ኣብታ ትደልያ ዘለኻ ክሳድ ናብኣ ተኸድካ ግን ምስ ሙሉእ ሓይልኻ ኢኻ ትኸደ እሞ ኣድማዒ ከኣ ትኸውን። ኢየሱስ ክርስቶስ ጎይታ እዩ። ስለዚ እዚ ትእዛዝ እዚ ይህበና ኣሎ፣ እዚ ዕላማ እዚ ይህበና ኣሎ። እዚ ዕላማ እዚ ማዕረ ክንደይ ኢና ነተግብሮ ኣነ ንስኻትኩም? ፍቕርና ከመይ ትህሉ ኣባይን ኣባኹም? ኣብ ንሓድሕድና ከመይ ዝበለት ፍቕሪ ትህልወና? ብዘይ ዝኾነ ነገር ኢና ክንፋቐር ዝግብኣና። ስለ ዘገልገልኩኹም፣ ስለ ዘገልገልኩምኒ፣ ስለ ኩሉ ግዜ ዝመጻኹም፣ ስለ ዘይመጻኹም ዘይኮነ፣ ዋላ እቶም ብድኻም ዝመላለሱ ዘለዉ ፍቕሪ ክንህቦም ይግብኣና። ክርስቶስ ንኹላህና ኣፍቂርና። ክምስል ከሎ፣ እተን 99 ኣባጊዕ ጸሊእወን ኣይኮነ የፍቅረን። ግን ስለቲ ሓንቲ ነፍሲ እትንሳሕ ይብለና። ስለቲ ሓንቲ ነፍሲ ግን ናብ ጎይታ ኢላ፣ ናብ ኣቦ ኢላ ትምለስ ነፍሲ ግን፣ ስለያ ግን ግዲ ይገብር። ንዓ ግን ሓለፋ ይህባ። ስለዚ እቲ ፍቁር ዮሃንስ ወዲ መዝሙር ልዕሊ ኩሎም ንዮሃንስ ዘፍቅሮ ኣይኮነን ክርስቶስ። ክርስቶስ ንኩሎም እዩ ዘፍቅሮም። ግን ዝያዳ ፍቅሪ ናይ ክርስቶስ ዝተረድኦ ዮሃንስ እዩ ነይሩ። ኣብ ኩሉ ነገር ኣብ ጽግዕ ኢሉ ምስ ጎይታ እዩ ዝኸይድ ነይሩ። ፍሉይ ዝኾነ ፍቅሪ ዝነበሮ ዮሃንስ። ኣብ ክርስቶስ ግን ሌላን ጉሌላን ኣይነበረትን እያ። ስለዚ ከም ክርስቶስ ክንከውን እዩ ጻውዒትና። ዕላማ መልእኽቲ ናይ ክርስቶስ ክንሕዞ እዩ ጻውዒትና። ኣብቲ ዕላማ እንተደይ ጠጠው ኢልና ወይ ዕላማ ናይቲ መልእኽቲ እንተደይ ሒዝናዮ ንኸንቱ ክንጎይ ኢና። ኮይንና። ሃዋርያ ጳውሎስ ኢሉ ይምክት ኣለኹ፣ ግን ከምቲ ንኸንቱ ንንፋስ ዝሃርም ከምኡ ይኮንኩ። ዕላማ ዝምክተሉ ይርድኦ እዩ፣ ይፈልጥ እዩ። ወይ ከዓ ይጎይ ኣለኹ ኢሉ፣ ድሕረይ ዘሎ እናረሳዕኩ ናብቲ ቅድመይ ዘሎ ህንፁፅ ዕላማ ይኸይድ ኣለኹ። ትማሊ ሓሊፋ ኣሕዋተይ፣ ትማሊ ሓደ ክንገብራ ኣይንኽእል ኢና። ኣብ ሎሚ ክንነብር ጸዊዕና። ጽባሕ እውን ንሕና ኣይኮነትን ናይ እግዚኣብሔር። ሎሚ ግን ንፋቐር። ፍቕርኻ ብኸመይ እያ? ሓደ ግዜ ጥሜት ኮይኑ ኣብ ዘበን ያዕቆብ ኣብ ውሉዱ ዮሴፍ ተሰዲዱ ኣብ ዝነበረ፣ ኣብዚ ጥሜት ክንመውት ኢና ኢልዎም ዮሴፍ ናብ ግብፂ ከይዶም ክሽምትሉ ንዮሴፍ ረኺቦሞ። ኣብ ካልኣይ ግዜ ከዓ ንቢንያም ሒዞም ምስ መፁ ሓደ ነገር ኢልዎም ዮሴፍ። ድሕሪ ኣንቢብና ይኸይድና ምዕራፍ 45 ፍቕዲ 24 ዘፍጥረት እየ ዘለኹ። ዘፍጥረት 45 ፍቕዲ 24። ድሕሪ ምሳይ ኣምፂእኹሞ ፅቡቕ። ሃሌሉያ። ኢየሱስ ክርስቶስ ጎይታ እዩ። ሓፃር እታ መልእኽቲ ጥቕሲ፣ ንኣሕዋቱ ድማ ኣብ መገዲ ከይትበኣሱ ኢሉ ሰደዶም፣ ከዱ ኸዓ። ሃሌሉያ። ይፈልጦም እዩ ዮሴፍ ኣሕዋቱ። ዋላ እውን እኳ ኣብቲ ምስ ረኸብዎ ሲ ሮቤል እንታይ ኢሉ? ኣነ እውን እኮ ኢለኩም ነይረ፣ ኣብዚ ሰብ እዚ ደም ከይንተክል ኢለኩም ነይረ ኢሉስ ነብሱ ሓራ ከውፅእ ጀሚሩ ነይሩ። እናተባኣሱ ገሊኦም ንቕተሎ፣ ገሊኦም ኣይንቕተሎ፣ ገሊኦም ንሽጦ ኢሎም፣ ገሊኦም ኣብ ጉድጓድ ንግደፎ እናበሉ እዮም ንዮሴፍ ናብ ፍርዲ ብፂሖሞ ወይ ናብ መሸጣ ናይ መወዳእታ ዘብፅሕዎ። ኣሕዋት እዮም። ስለዚ ክምለሱ ከለዉ ንዓዲ ናብ ኣቦኦም ካልኣይ ግዜ ሸሚቶም ንቢንያም ሒዘዎም መፂኦም ዳሕራይ ርእይዎም ተላልይዎም ኩሉ ነገር ናብ ኣቦኦም ክሰዶም ከሎ ግን እንታይ ኢሎም? ኣብ መንገዲ ኣይትበኣሱ። ብዙሕ ዝኾነ ዓስቢ ሂብዎም እዩ። ዋላ በዚ ዓስቢ እውን ከይበኣሱ ፈሪዎም ክኸውን ይኽእል እዩ። ቀደም ዝፈልጠሎም እውን ነይሩ እዩ። ስለዚ ኣሕዋተይ ክንበኣስ ፍቓድ ኣምላኽ ኣይኮነን። ኣብዚ መንገዲ ኢና ዘለና ንሕና፣ ኣብ ጉዕዞ ኢና ዘለና። ከም ኣብ ጉዕዞ ዘለና ብዙሕ ድኻም ኢና ንሓልፍ፣ ብዙሕ ሰንከልከል ኢና ንሓልፍ፣ ብዙሕ በደላት ኢና እናገበርና ንሓልፍ። ክንበኣስ ፍቓድ ኣምላኽ ኣይኮነን። ግን ከይትበኣሱ ኢልዎ። ባእሲ ናይ ኣምላኽ ፍቓድ ኣምላኽ ኣይኮነን። ባእሲ ናይ ጽልኢ፣ ናይ ጸልማት እዩ። ስለዚ ኢሉ ጳውሎስ ክዛረብ ከሎ ኣብ ኩራኹም ፀሓይ እያ። ባእሲ ከጋጥመና ይኽእል እዩ፣ ኩራ ከጋጥመና ይኽእል እዩ፣ ምስሓብ ከጋጥመና፣ ደይ ምስምማዕ ከጋጥመና ይኽእል እዩ። ግን ኣብኡ ክንዓርቦ ፍቓድ ኣምላኽ ኣይኮነን። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ ዝደለየና ሓደ ነገር እዩ። ዕላማ ኣለዎ እግዚኣብሔር። ምምፅኡ ዕላማ ኣለዎ፣ መልእኽቱ ዕላማ ኣለዎ። ካብዘን ቃላት እዚአን ዮታ እኳ ኣይትሓልፍን እያ ዝበላ። ስለዚ ሓለፋ ኣለዎ፣ ክርስቶስ ዝተዛረቦ ሓለፋ ኣለዎ፣ እግዚኣብሔር ዝተዛረቦ። ኩሉ እኳ ቃል ኣምላኽ ኮነ፣ ትንፋስ ኣምላኽ እኳ ተኾነ፣ ሓለፋ ግን ኣለዎ ናይ ኢየሱስ ክርስቶስ። ሃሌሉያ። መዝሙር ዳዊት 133 ኩሉ ግዜ ንፈልጣ ኢና ኩላህና መስለኒ። ካብ 1 እስካብ 3 ዘሎ እንድሕር ኣንቢብናዮ ከምዚ ይብለና። መዝሙር ዳዊት 133 ካብ 1 እስካብ 3፣ ሰለስተ ጥቕሲ እየን ዘለዋ ሓፃር እያ። እንሆ ኣሕዋት ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ፍቕዲ 1። ሃሌሉያ። ሓቢርና ክንነብር ከለና እዩ ሰናይን ጥዑምን ዝኸውን። ኣብ ቤትና ከማንሲ ምስ መጻምድትና ሓቢርና ክንነብር ከለና እዩ ጥዑም ዝኸውን ናብራና። ኣብ ሕብረት ዘይብሉ ጥዑም የብለን እዩ። ኣይጥዕመካን እዩ ዋላ እቲ መግቢ ኣብቲ ገዛኻ ትበልዖ ከማን ድሕር ዘይሓበርካ፣ ድሕር ሰላም ዘይገበርካ። ስለዚ ኢሉ እንሆ ኣሕዋት ሓቢሮም ክነብሩስ ክንደይ ሰናይን ጥዑምን እዩ። ኣሜን። ሃሌሉያ። ክንፋቐር ከለና እዩ ዘጥዕመልና። ክንተሓላለ ከለና እዩ ዘጥዕመልና። ክንፀዋወር ከለና እዩ ዘጥዕመልና። ከምኡ ስለ ዝኾነ ክርስቶስ፣ ከምኡ ስለ ዘርኣየና ክርስቶስ፣ ንኸምኡ ስለ ዝተፀዋዕና። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን። ሃሌሉያ። እቲ ዘይቲ ኣበይ ዝፈስ? ኣብ ቅብኣት ናይ በዓል ዳዊት ቅባእ ከሎ ኣብ ርእሶም። ድሕሪኡ ካብ ርእሲ ናብ ጭሕሚ፣ ካብኡ ኸዓ ናብ ዘፈር ክዳን ክሳብ ታሕቲ ዝወርድ። ሃሌሉያ። እቲ ሰናይ ምግባር ኣብ ላዕሊ እዩ ዝወፅእ ኩሉ ግዜ። ዘይቲ እንታይ እዩ ዝገብር? ኣብ ልዕሊ ምስ ማይ ሓውሶ፣ ጸብለል ኢሉ ንላዕሊ ዝወፅእ። ኣብ ላዕሊ ኮፍ ዝብል። ንለከዮ ኣብ ርእስና፣ ኣብ ነብስና፣ ኩሉ ግዜ ኣብ ላዕሊ እዩ ዝረአ። ቀባእባእ ኢና ንብል። ኣይስተን እዩ፣ ኣይከይድን እዩ። ኣብ ምድሪ እንድሕር ፈሲሱ ተረኢናዮ፣ ፍሉይ እዩ ዝኸውን እቲ ምድሪ። የተርኩሶ። ንኽንደይ እዋን ከኣ ይጸንሕ። ስለዚ እቲ ሰናይና፣ እቲ ሕብረትናሲ ከምቲ ክቡር ዘይቲ ኣብ ርእሲ ዝፈስስ እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ከኣ ኢሉ፣ በረኸትን ህይወትን ንዘለኣለም ኣዚዙ እሞ፣ ከምቲ ኣብ ኣኽራን ጽዮን ዝወርድ ጠሊ ሄርሞን እዩ። ስለዚ ኣብ ሕብረትና፣ ኣብቲ ፍቕርና፣ ኣብቲ ሰናይና፣ ኣብቲ ምትሕልላይና፣ ኣብ በረኸት ይእዝዝ፣ ህይወት ይእዝዝ እግዚኣብሔር። ምጥዓይ ይገብር፣ ምትሕሓዝ ይገብር። ስለዚ ዕላማ ናይ ክርስቶስ ክንፈልጦ ይግባኣና። ዕላማ ምንባርና፣ ዕላማ ደቂ መዛሙርቲ ጎይታ ምዃንና ክንፈልጦ ይግባኣና። ቀዳማይ ቆሮንቶስ ምዕራፍ 1፣ 10ን 12 ከምዚ ይብለና። ግናኸ ኣሕዋተይ፣ ኣባኻትኩም ክርክር ከም ዘሎስ ብዛዕባኹም ሰብ ቆሎኤ ነጊሮምኒ ኣለዉ። እዚ ማለት ነፍሲ ወከፍ ኣነ ናይ ጳውሎስ እየ፣ ኣነስ እባ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ እየ ከም ትብሉ፣ እዚ እየ ዝብል ዘለኹ። ኣሕዋተይ ኢሉ፣ ኩላኻትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትገጣጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ። ኣሕዋተይ ኩላኻትኩም፣ ፍቕሪ ንሓደ ትምልከቶ ንሓደ ትምልከቶን የለን። ኩላህና ኢና፣ ኩላኻትና። ብሓደ ጎኒ ትመጽእ ፍቕሪ የላን እያ። ኣለና ሚልዮን ከማን ሳብታ ቤሲ ሓደ ሰብ ጥራይ ኣፍቃሪ ኮይኑስ ክነብር ኣይክእልን። ብሓንቲ ክትከውን ኣይትኽእልን። ፍቕሪ ናይ ክልተን ልዕሊኡን መጻምድቲ እያ። ኣሕዋተይ ኩላኻትኩም ብሓደ ዘረባ ክትዛረቡ እዩ። ሓደ ዘረባ። ብሓደ ልብን ብሓደ ሓሳብን ፍጹም ክትገጣጠሙ። ማእሰር ኩሉ ፍጻሜታት ፍቕሪ እያ። እታ ኣሲራ ትሕዘና ንዓና ከማን ስታ ፍቕሪ ተደይ ሃሊኻና፣ ፍቕሪ ናይ ክርስቶስ ኣብ ልብና ተደይ ፈሲሳ፣ ዝኣስረና ዋላ ሓደ ነገር የለን። ምፍልላይ ከይህልወኩም እምዕደኩም ኣለኹ። ምፍልላይ ሓሳብ ናይ ስጋ እዩ። ኣብ መንፈሳዊ ዓለም ዋላ ኣብቲ ናይ ጸልማት ዓለም ዘለዉ ምፍልላይ የብሎም፣ ምስምማዕ እዩ ዘለዎም። ከይተሰማምዑ ከዕርዩ ስለ ዘይክእሉ፣ ዋላ ኣብቲ ጸልማት ዓለም እንታይ ምስምማዕ ኣለዎ። ኣብቲ መንፈሳዊ ዓለም ከ ዝያዳ ምስምማዕ የለን፣ ምግዛእ የለን፣ ምትሕሓዝ የለን። ብዓብዩ ፍቕሪ፣ ፍቕሪ ብዙሕ ኣበሳ ትኸድን እያ ኢሉ። ብዝሒ ማያት እኳ ኣየጥሕላን። ልክዕ ከምቲ ቅብኣት ናይ ዘይቲ ዝረኣናዮ ከምኡ እያ እዚ ፍቕሪ። ፍቕሪ ሲ ትኽወል ኣይኮነትን እያ። ጳውሎስ ኣብ ብዙሕ እዋን ክጽሊ ከለኻ ኣብ ንሕድሕድኩም ፍቕሪ ይሃብኩም ኢሉ ከጽሊ። ፍቕሪ ይሃብኩም። እግዚኣብሔር ፍቕሪ ይህብ እዩ። ምጽዋር ይህብ እዩ። ምክእኣል ይህብ እዩ። ስለዚ ወድ መዝሙር ምዃን ማለት ሰዓቢ ናይ ክርስቶስ ምዃን ማለት እዩ። ካብ ክርስትያን ኢና ክንብል ወድ መዝሙር ጎይታ ኢና ክንብል እዩ ዝበልጽ። ኪዱ ብስም ኣቦን ወድን መንፈስን እናጥመቕኩም ተመሃርቲ ግበርዎም እምበር ክርስትያን ግበርዎም ኣይበለን። ክርስትያን ዝበሉ እኳ ኣህዛብ እዮም። እዚኦም ስነ ክርስቶስ ዝመስሉ እዮም ዝበልዎም እኳ ኣህዛብ እዮም። ክርስቶስ ግን ንዓና ዝደለየና ደቂ መዛሙርቲ ጎይታ ክንከውን። ደቂ መዛሙርቲ ጎይታ ማለት ከዓ ክርስቶስ ምምሳል ወይ ናይ ክርስቶስ ሰዓብቲ ምዃን ማለት እዩ። ስለዚ ነፍሲ ወከፍና ደቂ መዛሙርቲ ጎይታ ክንከውን ይግባኣና። እዚ ናይ ሎሚ ኣጸዋውዓ ኣመንቲ ጴንጤ ዝገልጸልና ኣይኮነን፣ መጸውዒና ኣይኮነን። ኣነ ንስኻትኩም ደቂ መዛሙርቲ ጎይታ ተደይ ኮይንና፣ ጉዕዞና እውን ንኸንቱ እዩ፣ ጉያና እውን ንኸንቱ እዩ፣ ኣገልግሎትና እውን ንኸንቱ እዩ። ዕላማ ናይ እግዚኣብሔር፣ ዕላማ ናይ ኢየሱስ፣ ዕላማ ናይ መንፈስ ቅዱስ ክንፈልጦ ይግባእ። ሃሌሉያ። እታ ፍቕሪ ኣብ መንጎ ሰብኣይን ሰበይትን ሲ ሓደ ስጋ ትፈጥር። ስለዚ ብኣገላልጻ ናይ ቁጽሪ ሓደ ተደመረ ሓደ ክልተ እዩ። ግን ሓደ ተደመረ ሓደ ሓደ ኢና ንጽሕፍ። እዚ ምስጢር እዚ ናይ ክርስቶስ እዩ። ብኣእምሮና ሓደ ተደማሪ ሓደ ኢልና ቆልዓና ክልተ እዩ ዝብለና። ከመይ ገለ ከምዚ ይብል ነይሩ ቀደም ሳብ መርዓ ክንከይድ ከለና ሓደ ተደመረ ሓደ ይኸውን ሓደ ይገብሮ እሞ፣ ከመይ ገይሩ ከምኡ ክኸውን ኢልና ንስሕቕ ነይርና። ግን እቶም ክልተስ ሓደ ይኾኑ። ኣብ ደቂ መዛሙርቲ ጎይታ ኸዓ ሓደ ምዃን እዩ። ብዙሕ እዋ ዘሸግሮም ነበረ ደቂ መዛሙርቲ ሓደ ዘይምዃኖም እዩ። ብዛዕባ እቶም ደቂ ነጎዳ ዮሃንስን ያዕቆብን ኣዲኦም መጺኣ ዝለመነቶስ ኩሎም ሓሪቖም ኮርዮም ነይሮም ደቂ መዛሙርቲ። ኣብ ንሕድሕዶም ክርክር ነይሩ፣ መን ይዓቢ ዝብል። ኩሉ ግን ኣፍሪስሎም ወዲእሎም ጎይታ ኸይዱ። ስለዚ ወዲ መዝሙር ጎይታ ምዃን ናይ ጎይታ ምስሊ ምሓዝ እዩ። ከምቲ ዝኣዘዘና ኸዓ፣ ከምቲ ንሱ ዘፍቀረና ኸዓ ንሕድሕድና ክንፋቐር። እታ ፍቕሪ ኣምላኽ ከዓ ኣብ ውሽጥና ፈሲሳ። ፍቕሪ ኣምላኽ ዘለዎ ንሓዉ ከፍቅር ኣይከብዶን እዩ። ስለዚ ንቃየል ኢልዎ፣ "ቃየል፣ ቃየል፣ ሓጢኣት ትቃጸወካ ኣላ፣ ሃረርታ ናባኻ እዩ፣ ግን ከኣ እስኻ ካባይ ርሓቕ" ኢልዎ፣ ህደም ኢልዎ። ቃየል ግን ኣይሰምዖን። ፈራህን መቕባሕባሕን ስጋብ ዝኸውን ርሒቑ ተሰዲዱ። ፍቕሪ ክነፍርሳ ቀላል እያ፣ ክትሃንጻ ከባድ። ቤት ክትሃንጾ ይኸብድ ካብ ከተፍርሶ። ሓዳር ካብ ክትሃንጾ ክትፈርሶ ይቐልል። ክንደይ ዓመታት ጌርና ኣለና ኣብ ሓዳር፣ ገና ፍጹማት ኣይኮናን። ክንደይ ዓመት ጌርና ኣለና ኣብ ጎይታ፣ ገና ፍጹማት ኣይኮናን። ፍጹማት ዘበልና ግን ኢሉ ናብ ኩላህና ናብ ፍጻሜ ንሕለፍ ኢሉ ናብ ዕብራውያን። ፍጹማት ዘበልና። ፍቕሪ ክርስቶስ ወይ ፍቕሪ ኣብ ንሕድሕድና፣ እዚኣ ናይ መጀመርያ መባእታ ኣብ ክርስትና ወይ ኣብ ደቂ መዛሙርቲ ጎይታ። ገና ግን ኣብኣ ንዓ ዋላ ከማንሲ ኣይሓዝናዮን ኣለና። ፍቕሪ ንሓድሕድናሲ ሃልሃል ትብል ኣብ መንጎና ክትህልወና ዝግባእ ፍቕርስ የላን ከማን። ስለዚ ትእዛዝ ናይ እግዚኣብሔር፣ ትእዛዝ ናይ ጎይታ የሱስ ክርስቶስ ወይ ዕላማ ናይቲ መልእኽቲ ኣዚና ክንርድኦ ይግባኣና። ኣብኡ ኸዓ ክንነብር ይግባኣና። ስለዚ ኢሉ ንሓድሕድኩም ተፋቐሩ ከምቲ ኣነ ዘፍቀርኩ። ከምቲ ኣነ ዝገበርኩ፣ ኣነ ዝገበርኩ እግዚኣብሔር ኣምላኽ ከይገበሮ መቸም ግበሩ ኣይብለናን እዩ። ምስ ኣርኣየና እዩ ዝገብር። ከምቲ ኣነ ኣእጋርኩም ዝሓጸብኩኹም ንስኻትኩም ንሓድሕድኩም ተሓጻጸቡ እዩ። የርእዮም ይገብሩ። ንኺድ ናብቲ ባሕሪ ንሳገር ኢልዎም፣ እሱ ኸዓ ምሳቶም ይሳገር። ገዲፎም ኣይከይድን። የርእዮም እዩ፣ እግዚኣብሔር የርኢ። ጾረይ ፈኲስ እዩ፣ ኣርዑተይ ጽሩይ። ኣርዑት ንፈልጦ ንኸውን ኢና መብዛሕትና። ኣርዑት ሓደ ብዕራይ ኣይጸምድን እዩ። ኣርዑት ክልተ ብዕራይ እዩ ዝጸምድ። ስለዚ ኣርዑት ክብል ከሎ ናይ ጎይታና የሱስ ክርስቶስ፣ የሱስ ክርስቶስ ካብ የማን ከው ይጸገም ከሎ ተጸሚዱ ኣብቲ ኣርዑት። በይንና ኣይኮንናን ኣሕዋት። ንፋቐር ክንብል ከለናስ በይንና ኣይኮንናን። ንሓድሕድኩም ተፋቐሩ ክብል ከሎ ክርስቶስ በይንና ኣይኮንናን። እሱ ስጋብ መወዳእታ ዓለም ምሳኻትኩም ኣለኹ። ኩሉ ኢደይ ተዋሂቡኒ ኢሉ ስጋብ መፈጸምታ ዓለም ካብ ምሳኻትኩም ኣለኹ። እሱ ምሳና ኣሎ ኣብ ዝኸድናዮ። ኣሜን። በይንና ኣይኮንናን። ንፍቕሪ ክንገብራ እንድሕር ኮይናሲ በይንና ኣይኮንናን ንገብራ። እቲ ፍቕሪ ዝኾነ ክርስቶስ ኣሎ ውሽጥና። ምሳና ኣሎ። ካብ ዕስ በይኑ ዝዘውር የለን እዩ። ንሓደ ክናብ እንድሕር ንፈልጦ ኮይና ዝሓሰበ ዝራብዕ ማለት እዩ። ናብ ማሕረስ ዝኣተወ ከተላምዶ ከለኻ ክትሓርሶ ትጅምር እሞ ይድቅስ፣ ይኣብየካ። ዝተሰበረ ኣርዑት፣ ንእሽተይ ቆራፅ ኣርዑት ትገብሮ። ኩሉ ግዜ ምስኣ ክለምድ መታ። ኩሉ ግዜ ዓመት ሙሉእ። ናይ ክርስቶስ ግን ከምኡ ይኮነ። ኣርዑቱ ምሳና ይፅመድ ንሱ። ሓንቲ ብፀጋም ንሱ ተልዩ ንሕና ብየማን ኣለና። ስለዚ ኣርዑተይ ፈኲስ ኢልና። ሃሌሉያ። ስለዚ ትግርኛና እንድሕር ፈሊጥናዮ ኣዝዩ ትርጉም ዘለዎ እዩ እሞ ኣርዑት የሱስ ክርስቶስ ክንፀውር ከለና ንሱ ከዓ የፃውረና እዩ። ሃሌሉያ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ መንገዲ ኣይትበኣሱ። ክንበኣስ ፍቓድ ኣምላኽ፣ ክንሰሓሓብ ፍቓድ ኣምላኽ ኣይኮነን። ክንፀዋወር ግን ፍቓድ ኣምላኽ እዩ። ክንሸኻኸም ግን ፍቓድ ኣምላኽ እዩ። ገና ዓቢና እንዳበልና እንድሕር ንሓውና ዘይንፀውር ኮይንና ኣበይ ኣሎ ደኣ ፍቕሪ? ክርስትና ደኣ ኣበይ ኣሎ? ወዲ መዝሙር ጎይታ ምዃን ደኣ ኣበይ ኣሎ? ስለዚ ዕላማና ንፍለጥ፣ ዕላማ መልእኽትና ንፍለጥ፣ ዕላማ ተልእኾና ንፍለጥ። ዕዉታት ዝነበሩ ሃዋርያ እኮ ዕላማ ተልእኾም ስለ ዝፈልጡ ነበረ። መን ከም ዝለኣኾም ይፈልጡ፣ መልእኽቶም ከዓ ይፈልጡ። ኣብዚ ናይ ሎሚ ግዜ ሕንፍሽፍሽ ኮይኑ ዘሎ ሃዋርያ የብለካ ሰብ። ናበይ ኢኻ ተላኢኽካ ሃዋርያ? እንታይ ዕላማኻ? ሽም ጥራይ ኣይኮነን። ብዙሕ ክንብል ንኽእል ኢና፣ ብዙሕ ኣሎ። ስለዚ እቲ ዝልእኸካ መጀመርያ ክትፈልጦ ኣለካ፣ ዕላማ መልእኽትኻ ከዓ ክትፈልጦ ኣለካ። ዮሃንስ መጥምቕ ኢሉ፣ "እቲ ዝለኣኸኒ ንሱ እዩ ነጊሩኒ እምበር ኣነስ ኣይፈለጥኩን።" ብዛዕባ ክርስቶስ ክምስክር ከሎ፣ እቲ ዝለኣኸኒ ለኣኺ ይፈልጥ እዩ። እንታይ ከም ተላእኻ ከፈልጥ። እሱ መንገዲ ጸሪጉ ንክርስቶስ ዘመሓላለፍ እዩ። እዚ እቲ ገንሸል ኣምላኽ፣ ገንሸል ዓለም፣ ሓጢኣት ዓለም ዘርሕቕ ኢሉ ናበይ ንዕኡ እዩ ኣመልኪቱ። ንዓይ ሰዓቡኒ ይበሎም። ኩሎም ደቂ መዛሙርቲ እኳ ነይሮም ዮሃንስ ንባዕሎም። ኣብ በዓል ፊልጶስ ካበይ ነይሩ? ጴጥሮስ ካብ ዮሃንስ እኳ ከይዱ። ፊልጶስ ከይዱ ንጴጥሮስ ዝጸውዖ እኳ እሲ ሓዊ እዩ። ንዓ ገንሸል ኣምላኽ ሓደ ዓለም ዘርሕቕ ወይ መሲሕ ክርስቶስ ረኺብናዮ ኢሉ ዝጸውዖ እኳ እንድርያስ ሓዉ ስምዖን እዩ። ፊልጶስ ከዓ ንሽሙ ጸዊዕዎ። ስለዚ ኪዱ ኢሉ ኣርእዎም። እሱ ሓጢኣት ዓለም ዘርሕቕ። ስለዚ መልእኽቶም ይፈልጡ እዮም፣ ዕላማ መልእኽቶም ከዓ ይፈልጡ እዮም። መን ከም ዝለኣኾም ይፈልጡ፣ መን ምስኦም ከም ዘሎ ይፈልጡ፣ ዕላማኦም ከዓ ይፈልጡ። ስለዚ ዕላማና ንፍለጦ፣ ዕላማ ናይቲ መልእኽትና ከዓ ንፍለጦ፣ ዕላማ ናይቲ መልእኽቲ ዝልእኸና ዘሎ ከዓ ክንፈልጦ ይግባኣና። ስለዚ ክርስቶስ ሓደ ነገር ኣዚዙ፣ ካብቲ ብዙሕ ዝኣዘዞ፣ ካብቲ ብዙሕ ዝኣዘዞ ፍቕሪ እያ። መፂኡ ሓቲትዎ፣ ቀዳማይ ምሂረኩም ነይረ እዚኣ። እዚኣ ንጉሳዊ ስርዓት ወይ ንጉሳዊ ትእዛዝ እያ ኢለኩም ነይረ። መፂኡ ሓቲትዎ እንታይ ኢልዎ? እንታይ ክገብር ኣለኒ ክጸድቕ እንትበሎ፣ ብምሉእ ልብኻ፣ ብምሉእ ሓሳብካ፣ ኩሉ እንትናኻ እግዚኣብሔር ኣምላኽካ ፍቅሮ። እታ ንዓኣ ትመስላ ከዓኒ ንብጻይካ ከም ነብስኻ ፍቅሮ እያ ትብሎ። ኩለን ኣብታ ፍቕሪ እየን ተንጠልጢለን ዘለዋ። ሕጊ ሕጊ ነቢያት ብምሉኡ ኣብ ፍቕሪ። ሓንቲ ዕዳ ገደፈልና ኢሉ፣ ዕዳ ፍቕሪ ጥራይ ገዲፍና ክርስቶስ። ዕዳና ኩሉ ከፊልዎ። ፍቕሪ ግን ንፅዕር ይግባኣና። ንሰብ ተሰሎንቄ ክፅሕፈሎም ከሎ ሃዋርያ ጳውሎስ፣ "ጻዕሪ ፍቕርኹም፣ ትዕግስቲ እምነትኩም።" ፍቕሪ ጻዕሪ የድልያ። ከይጸዓርካ ኣይትመጽእን እያ ፍቕሪ። ኣነ ፍቅረ ተብልኩ ንፍርሓዊ ሓደ ነገር ገለ ክረኽበሉ ከለኹ ግን ንዓኣ ጻዕሪ ገይረ ክሕዛ ኣለኒ። ስለዚ ንሓድሕድና ክንፋቐር እዩ ትእዛዝ ናይ እግዚኣብሔር ናይ የሱስ ክርስቶስ። ከምቲ ንሱ ዘፍቀረና ክንፋቐር። ደጊመ እታ ጥቕሲ ከንብባ እሞ፣ እታ ዮሃንስ 13 ብኡ ክንውድእ ክንጽሊ ኢና ኸኣ። የሱስ ክርስቶስ ጎይታ እዩ። 13:34፣ "ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ።" ሓድሽ ትእዛዝ። ናይ ሓድሽ ኪዳን ትእዛዝ እያ። መጀመርያ ዝተፈቐርና ኢና፣ ድሓር ንፍቅር ኣለና። ሃሌሉያ። ክጥዕም መዓት እዩ። መጀመርያ ክትፍቀር ከለኻ ድሓር ክተፍቅር። ሞሳ ኢኻ እስኪ ንጸሊ። እግዚኣብሔር ክረድኣና። ምልክት ናይ ወዲ መዝሙር ንሓድሕድካ ምፍቃር እያ። ንሓድሕድካ ምክእኣል እያ። ንሓድሕድካ ምጽኣር እያ።